ህዝቢ ኤርትራ ብዙሕ ምስጢር ዘይኮነ ሓድነትና ክዓቀብ ክኽእል ኣለዎ ኣብ ዘለና ቦታ ሃልና ሓድነት ክዓቀብ ክኽእል ኣለዎ እዚ ናይ ፖለቲካ ስታይል እዚ ናይ ህዝባዊ ግንባር ደጋፋይ እዚ ናይ ህዝባዊ ግንባር ደጋፋይ ኣይኮነን መጀመርያ ትመፅእ ኤርትራ ክትመፅእ ኣለዋ ኣብኡ ዘይረዳዳእና ናይ ፖለቲካ ክህሉ ኣለዎ ፖለቲካ እንድሕር ኮይንካ ፅቡቅ እዩ ናይ ፖሊሲ ሕቶ እንድሕር መፅኡ ፅቡቅ እዩ ፖሊሲ ናይ ወፃኢ ጉዳይ ፅቡቅ ኣይኮነን ፖሊሲ ናይ መግቢ ርእስኻ ምኻል ትብልዎ ዘለኹም ፅቡቅ ኣይኮነን ንሕና ለሚንና ክንበልዕ እዩ ዘዋፃና ዝብል ተልዮ ከዓ ንመና ኣብቲ ክትፈላለ ትኽእል ኖ ንሕና ስባ ባልና ባዕልና ትሪና ክንበልዕ እንደለና ድማንሲ እንደልን ክንብል ንኽእል ኣብኡ ክንፈላለየ ንኽእልን እየ ስለዚ ናቱ ርእቶ ክህልዎ ኣብ ከምኡ በፅዩ እዚ ተቃውሞ ድዩ ኣይ ተቃውሞ ኣይፈልጦን ኣነ ብዙሕ ሰባት መልዓል ኣይፈቱን እየ ሽማት መልዓል ኣይፈቱን እየ ዋላ ጉጅለታት ብዙሕ ክስታይ ዝገብሮ የብለይን ግን ኣብዚ ቀረባ ከም ትሪእዎ ዘለኹም ካብ ዩሮፕያን ዩኒየንስ ንኤርትራ ሓገዝካ ይወሃባ ትበሃል ኣሎ ዋላ እውን እኮ ኣምቢሽን ተለይካ ፅባሕ ንጎ መንግስቲ ክትከውን እኮ ፅቡቅ ፅርግያ ተለካ ዝተማህረ ህዝቢ ተለካ እውን ይቀለልካ ኮይኑ ከተመሓድርን ህዝቢ ካብኡ ድመፅእ ንዝኾነ ይኹን ንኤርትራ ድመፅእ ስከ ይወሃብ ፅርግያ ከይስራሕ ሕክምና ከይምዕብል ቤት ትምህርቲ ከይምዕብል ምክንያቱ ዝትብዎ ዘለኹም ስርዓት ኣይኮነ ንሕና እንዳሕር ተማሂርና ኣሉ ህዝብና እንዳሕር ተማሂሩ ህዝብና ጥዑይ ህዝቢ እንድሕር ኮይኑ ዘድልየና ትሕቲ ቅርፂ መራኸቢና እንድሕር ጌርና ዝመፀ ይምፃ ኣብዚ ሃገር ኮኒ ፅባሕ ንጎ ክጥቀመሉ ክእል ከምኡ ዓይነት ሕማም ዘሕላላ ወይ ከምኡ ዓይነት ትርኒት እንተልዩ ብዙሕ ፀገም የለን ነዚ ሓገዝ ከይወሃቦ ነዚ ህዝቢ እዚ ወይ ከምዚ ዝኣመሰለ ዘሎ ንፅርግያ ኣውፅኦ ዘሎ ፕሮጀክት ክትምውሎ ሓሲብኩም ዘለኹም ከይትብዎም ኢልካ ግን እዚ ናይ ድኽነት ናይ ኣተሓሳስባ እዩ ስለዚ እቲ ተቃውሞ መሰል ናይ ሰብ ክቃወም እንድሕር ደልዮ ቃወም ክእል እዩ ናቲ ጉዳይ እዩ መሰል እዩ ኣብቲ ክቃወም ከሎ ከዓኒ ምስቲ ዝተተሓሓዘ ምስቲ ፖሊሲታት ናይ መንግስቲ ዝተተሓሓዘ እንተገበሩ ዝሓሽ እዩ ካብኡ ሓሊፍካ ተቃውምነት ተባሂሉ ናይ ወያነ ምዃን ተቃውማ እዩ ማለት ኣይኮነን ብወያነ ዝመፅእ ቀደም ስኒ ወያነ ሓጊዞምኩም ዲዮም ንዓኹም ብለካ ቀደም ዓዲ ኸነምፅእ ንሕና ክንደይ ስቃይ ሓሊፍና ኢና ምስኦም ክንደይ ዓይነት ኣብቲ መወድእቲ ኩናት ግዜ ክንደይ ክታናኸሉና ትትም መሪፅና ዝበልናሉ ግዜ እኮ ጣዕማ ኣይነበረን ሰጊርናዮም ሰግሮ ነርና ምክንያቱ ዓዲ ክትመፅእ ነይርዋ ሕጂ እኮ ዓዲ ክትጠፍእ ክትተሓባበር ክልተ ኮይ ዓዲ ክትመፅእ ክትተሓባበር ትኽእል ዓዲ ክትጠፍእ ክትተሓባበር ግን ኣይኮንካ እንታይ ወያነ ሳምጫ ንኤርትራ ንሓደ ክትቦ እንታይ ላ ትቦ እንድሕር ትወስድ ኮይና ሓደ ይትወስድ የመና ወያነ ዓይነተይ ውድብ ኮይና ኢኻ ንሰብ ፅቡቅ ኢላ ክትሓስብ ትኽእል እናታ ዘይሓስብ ስለዚ እቲ ምቅዋምና ጠገለ ክህልዎ ሃገራዊ ጠባይ ክሕዝ ትሕቲ ሃገራውነት ትበሃል ክትጠፍእ ሃገር ከተዳኽም ኢልካ ብሃይማኖት ብወገን ብኣውራጃ እዚታት ክተርፍ ክኽእል ኣለዎ ካልእ ኣብዚ ደገ ኣብ ነፍሲ ወከፍ ከተማታት ክምዕብል ዘለዎ እዚ ናይ ማሕበረኮም ዝበሃል ማሕበረኮማት ክምዕብሉ ክኽእሉ ኣለዎ ሰባት ክርድኦም ኣለዎ ማሕበረኮማት ኣይኮነ ብዘየገድስ ፖለቲካዊ ተሓሳስቦኦም ዕብይ ዝበለኮም ገይሮም ሎሚ ቆልዑና ዓብዮም ደረጃኦም ናኸበይ ይኸይድ ኣሎ ትምህርቲ ዝመሃሩ ነንሕደዶም ዝረኸብሉ ዝዘናግዕሉ ቦታታት ክንከፍተሎም ንሓና ሓላፍነት እዩ ንሕና ቀደም ስለ ዝሓመምና ወይ ገሌና ብለካ ተሓሳስባና ስለ ዝመሽመሸ ደቅና ከለኪምናዮም ክንከይድ ፅቡቅ ኣይኮነ እቲ ተሓሳስባ ናይ ፖለቲካ ካልእ ጉዳይ ይኹን እቲ ማሕበረኮማት ግን ክጥርናፍ ክኽእል ኣለዎ ክዓቢ ክኽእል ኣለዎ ኮንትሪቢዩት ገይሩ መዘናጊዖም ድዩ መፃወቲኦም ድዩ መራኸቢ ድዩ ነቲ ህዝቢ መሕዘኒኡ ድዩ መመርዓዊኡ ድዩ ዝገብረሉ ዓይነት ክፍጠር ክኽእል ኣለዎ ክንወፅእ ክንከላልና ካብዚ እንዳተኻረና ዘለዓለም ገዛውቲ ልዕሊ ዓቕምና ዝኾነ ባዕልና ክንውን እንዳኽኣልና ከለና ደቅና ዝራኸብሉ ነንሕድሕዶም ዝፃወትሉ ተኸኢሎም ከማን ዝፋለጥሉ ዝመርዓውሉን ኣትሞስፈር ከማን ክንፈጥር ኮናና ሓላፍነት ስለዚ ካብቲ ዓብዪ ሕቶታት ዘሎ ሓደ እዚ ናይ ማሕበረኮማት ዝበሃል ኣብ ዘለናዮ ቦታታት ህዝቢ ነቲ ዘሎ ፕሮፓጋንዳን ዘሎ ዘይጠቅም ወረታትን ገዲፉ ናይ ፖለቲካዊ ተሓሳስቡ ብዘየገድስ ናይ ህዝባዊ ግንባር ደጋፊ ድዩ ናይ ካልእ ውድብ ደጋፊ ድዩ ብዘየገድስ ከም ኤርትራዊ መጠን ብመጀመርያ ክራኸበሉ ዝኽእል ሓደ ባይታ ክግበር ኣለዎ ከምኡ ዓይነት ተበግሶ ክግበር ከሎ ምእንቲ ከይስራሕ መፂእካ ትኽእልካ ነዚኦም ዘበግስዎ ዘለዉ ናይ ህዝባዊ ግንባር እዮም እንዳልካ ፍርሒ እዩ ዝኮ ቴሮራይዝ ኮይንካ ንርእስኻ ፈሪሕካ እዚኦም እንድሕር ሒዝና እዚኦም ክኣትውዋ እዮም እንዳልካ ንርእስኻ ስለ ዝፈራሕካ ነቲ ህዝቢ ሓደ ቁም ነገር ከይገብር ንዕንቃፉ ክንጥንቀቐሉ ክንክእል ኣለና እቲ ህዝቢ ከዓ ክነቕሓሉ ክኽእል ኣለዎ ስለዚ ሓደ ዝዓበየ እንታይ እዩ ሓድነትና እዩ ሓይልና ንዓና ከም ኤርትራውያን መጠን ሓድነት እዩ ዘምሓረልና ሓድነት ናይ ሓይልና ነይሩ ብኡኻ ኮርየና ኢና ኣለዉ ዝበሃሉ ሓያላት ስዒርና እኳ ኢና ዝመፂና ስቕልና ይመፀን ስኢሉ ይመፀን ብሓድነት ይመፅ ስለዚ ሓድነት ዝዕቀብ ክኽእል ኣለዎ ብዘየገድስ ናይ ኣተሓሳስባና ክልሊ ካብዚ ድሑረ ኣተሓሳስባ እዚ ክንወፅእ ክንክእል ኣለና ካልእ ከዓ ማሕበረኮማት ተመስሪቶም ምክንያቱ ኣብዚ ግዜ እዚ ዝዓበየ ኣቓልቦ ክንህቦ ዘለና መንእሰይና እዩ እዚ መንእሰይ እዚ ሃገር ስለ ዘለዎ ከምዚ ሃገር ዘይብሉ ኮይኑ ናይ ኣይደንቲቲ ክራይሲስ ወሪድዎ ዘሎ ካልእ ዓለም ክኸውን ክንገድፉ ክንክእል የብልና እዚ መንእሰይ እዚ ሓድሽ እዩ ዘሎ ሃገር ኣለና ሃገሩ ክፈልጥ ብዛዕባ ሃገሩ ከፅንዕ ብዛዕባ ሃገሩ ክከካታዕ ተማሂሩ ንሃገሩ ከበርክት ንስድርኡ ኮይኑ ንዕኡ ኮይኑ ንስድርኡ ኮይኑ ንሃገሩ ኮይኑ መንእሰይ እዚ ክንምልምሎ እንድሕር ኮይና ነንሕደና ክንሰማዕ
ደቅና ብሓንሳእ ክነብሩ መራኸቢ ዝኾነ ማሕበረከም ክንገብረሎ ንሕና ሓላፍነት ስለዚ ናይ መንእሰያት ሕቶ ዝበሃሉን ካብ ቀዳምነት ናይ ቀዳምነት ክንሰርዖ